ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትከታተሉና ብኽብሪ ንዕድመኩም። ኣብ ከባቢ እታ ኣብ ደቡባዊ ምዕራብ ሊብያ ትርከብ ከተማ ኩፍራ ኣብ ሓደ ጋህሲ ሬሳ 28 ስደተኛታት ከም ዝተረኸበ ኣኽባሪ ሕጊ እታ ከተማ ገሊጹ። ቅድሚ ቁሩብ መዓልትታት እውን ኣብ ከተማ ኩፍራ ንሸነኽ ሰሜን 19 ሬሳታት ዘለዎ ጋህሲ ኣብ ሓደ ናይ ሕርሻ ቦታ ተረኺቡ ምንባሩ ኣይርሳዕን። ሰብ መዚ ሊብያ ንሓደ ዘይሕጋውያን ኣስገርቲ ደቂ ሰባት ስደተኛታት ዝህገርሉ ቦታ ብሃንደበት ምስ ወረርዎ ነቲ ጋህስታት ክረኽብዎ ክኢሎም እዮም። ብዘይካ 76 በቶም ኣስገርቲ ተኣሲሮም ክሳቐዩ ዝጸንሑ ሰባት ነጻ ከም ዝወጹ እውን ኣኽባሪ ሕጊ እታ ከተማ ኣብ ፌስቡክ ኣብ ዘውጽኦ መግለጺ ሓቢሩ። ኣብቲ መግለጺ ድማ ሓደ ሊብያውን ክልተ ዜግነቶም ዘይተረጋገጸ ወጻእተኛታት ኣብ ትሕቲ ቀይዲ ከም ዝኣተዉ እውን ሓቢሩ። እዞም ጉጅለ ኣስገርቲ ኮነ ኢሎም ንሰብኣዊ ነጻነት እቶም ስደተኛታት ጭካነ ብዝተመልኦ ስቓይ ብዘይ ሰብኣዊ ኣተሓሕዛ እዮም ጸኒሖም ክብል እቲ መግለጺ የርድእ። ካብታ ርእሲ ከተማ ሊብያ ትርከበሉ ልዕሊ 1700 ኪሎ ሜትር ርሒቓ ትርከብ ከተማ ኩፍራ እቲ ምድላይ ግህሰታት ይቕጽል ከም ዘሎ ተገሊጹ። ቤት ጽሕፈት ኣኽባሪ ሕጊ እታ ከተማ ድማ እቲ ኣብ ጋህስታት ዝተረኸበ ሬሳታት ንምርመራ ተታሒዙ ዘሎ ብምግላጽ ካብቶም ብህይወት ዝተረኸቡ ቃለ ምስክርነት ይህቡ ከም ዘለዉ ኣፍሊጡ። ኣብ ዝሓለፈ ዓመት እውን ኣብ ደቡባዊ ምዕራብ ሊብያ ብውሕዱ 65 ሬሳ ስደተኛታት ኣብ ሓደ ጋህሲ ከም ዝተረኸበ ይዝከር። ኣብቲ እዋን ትካል ስደተኛታት ኣብ ዘውጽኦ መግለጺ ኣዝዩ ዘስንብድ ክስተት እዩ ክብል ገሊጽዎ ነይሩ። ስርዓት ጋዳፊ ስልጣን ካብ ዝእለ ንደሓር ቀንዲ መሰጋገሪ ናይቶም ንማእከላይ ባሕሪ ኣቋሪጾም ናብ ኣውሮፓ ዝኣትዉ ስደተኛታት ኮይና፣ ዩኒሴፍ ኣብ 2024 ጥራሕ ንማእከላይ ባሕሪ ብምቁራጽ ናብ ኣውሮፓ ክኣትዉ ካብ ዝፈተኑ እቶም ልዕሊ 2200 ከም ዝሞቱን ደሃዮም ከም ዝጠፍአን ይሕብር። ብኻሊእ ዜናና ድማ ኣብ መበል 35 ዓመት ዝኽሪ ስርሒት ፈንቅል ብውዕውዕ መንፈስን ብልዑል ሓበንን ኣብ ወደባዊት ከተማ ምጽዋዕ ክካየደሉ ዝቐነየ ብቐዳም ኣብ ሰዓታት ንግሆ ኣመሓዳሪ ዞባ ቀይሕ ባሕሪ ወይዘሮ ኣስመረት ኣብርሃም፣ ኮሚሽነር ኮሚሽን ባህልን ስፖርትን ኤርትራ፣ ካልኦት ሓለፍቲ ግንባርን ሚኒስተራትን ኣዘዝቲ ሰራዊትን ካልኦትን ተሳተፍቲ ኣብ ዝተረኸብሉ ፕሬዚደንት ኢሳያስ ኣፈወርቂ ኣብ ሓወልቲ ታንክታት ባጽዕ ኣኽሊል ዕምበባ ከም ዘንበረን ዝኽሪ ሰማእታት ከም ዘዕረገን ተገሊጹ። እቲ መደብ ብዝተፈላለዩ ጀላውን መራኽብ ውግእን ንቕያ ጅግንነት ሓይልታት ምክልኻል ኤርትራ፣ ንህዝቢ መኸተን ንህዝቢ መንግስትን ኤርትራ ዘንጸባረቐ ብኻልኦት ስነ ጥበበኛታት ደሚቑ ውዒሉ። ብኻሊእ ዜናና ድማ መዘክር ኣባዲ ዝተባህለ ትግራዋይ ቅድሚ ሕጂ ምስ ጌታቸው ኣሰፋ ብምዃን ኣብ ትካል ስለያ ኢትዮጵያ ዝሰርሕ ዝነበረ፣ ኣብዚ ሕጂ እዋን ምስ ስርዓት ብልጽግና ኣብይ ኣሕመድን ምስ ግዝያዊ ምምሕዳር ክልል ትግራይ ጌታቸው ረዳ ኮይኑ ዝሰርሕ ዘሎ ዓበይቲ ምስጢራት ኣቃሊዑ ይርከብ ኣሎ። ኣብ 2022 ጌታቸውን ጻድቃንን ታደሰ ወረደን ከምኡ እውን ብርሃኑ ጁላን ኣብርሃም በላይን ዝርከብዎ ተራኺቦም ንኤርትራ ንምውቃዕ መደባት ከም ዝነበሮም ትማሊ ኣቃሊሕዎ ይርከብ። ኣብቲ ነሓሰ 2022 ዝነበረ ኲናት ናይ ትግራይ መራሕቲ ምስ ፌደራል መራሕቲ ኣብ በረኻታት ከም ዝተረኸቡ፣ ካብ ትግራይ ጌታቸውን ጻድቃንን ኮይኖም ካብ ፌደራል ድማ ብርሃኑ ጁላን ኣብርሃም በላይን ብምዃን ከም ዝተዘራረቡ ብምግላጽ፣ ክሳብ ሕዚ ተዳመናዮ ይኣኽለና፣ ሓቢርና ንሻዕብያ ንውቅዓዮ፣ ንሕና ንደሊ ንቀይሕ ባሕሪ ኢሎም ከም ተዘራረቡ ገሊጹ። ከምኡ እውን መራሕቲ ትግራይ ተሰማሚዖም ናብ ትግራይ ከም ዝተመለሱን ንሰራዊት እውን ንሻዕብያ ከመይ ንቃለስ ዝብል ርእሲ ከም ዝተወሰነን ፌደራል መንግስቲ ኢትዮጵያ እውን ሓደ ስቴፕ ወሲኖም ብኣውሮፕላን ከባቢ 6000 ዝኾኑ ሰራዊቶም ናብ ኤርትራ ከም ዘስገሩን ከምቲ ዝነበረ ፕላን ድማ ነቲ ሰራዊት ዘስገርዎ ብኤርትራ ገይሩ ናብ ትግራይ ክኣቱ ዝተሓሰበ እኳ እንተኾነ፣ እንተኾነ ግን እቲ ሓሳብ ከምኡ ኣይኮነን ነይሩ ክብል ገሊጹ ኣሎ። ብምቕጻል ነሓሰ 2022 ብኣንፈት ቆቦ ዝነበረ ኲናት ነቲ ስምምዕ ብምፍራስ ነቲ ሰራዊት ፌደራል ሰራዊት ትግራይ ሃንደበት ብምውቃዕ ብዙሕ መሳርሕታት ከም ዝማረኸ ዝገለጸ ኮይኑ፣ ካብ ነሓሰ 2022 ትግራይን ሰራዊት ፌደራልን 6000 ሰራዊት ሒዝካ ዝግበር ትልምን ዕላማን ክዕወት ኣይከኣለን። ኣብይ ኣሕመድ ድሕሪ ስምምዕ ፕሪቶርያ ንኤርትራ ጠሊምዋ ዝብል ዘረባታት ውጹእ ሓሶት ምዃኑን ኣብ እዋን ኲናት ኣንጻር ኤርትራን ህዝቢ ኤርትራን ይሰርሕ ከም ዝነበረ ብዙሓት ምስጢራት እናወጹ ይርከቡ። ዝኸበርኩም ተኸታተልትና፣ እቲ ቪድዮ ተደሊኹሞ ድማ ኣብ ላዛ ትግርኛ ትበሃል ሚድያ ክትረኽብዎ ትኽእሉ ኢኹም። ብኻሊእ ዜናና ድማ ኣብ ዝተፈላለዩ ከባብታት ክልል ትግራይ ሰፋሕቲ ባህላውያን ዘመናውያን መንገዲ ንጥፈታት ዕደና እናተኻየዱ ዝርከቡ ኮይኖም፣ ብፍላይ ኣብ ሰሜን ምዕራብ ብኬሚካላት ዝተሓገዙ ዝካየድ ንጥፈታት ክዝረብ ዝስማዕ ዘሎ ኮይኑ፣ እቲ መርዛም ኬሚካላት ሓዊስካ ዝካየድ ኣገባብ ዕደና ኣብ ልዕሊ ተፈጥሮን ህይወት ሰብን እንስሳታትን ሓደጋ የስዕብ ከም ዘሎ ክግለጽ ጸኒሑ እዩ። ካቢኔ ግዝያዊ ምምሕዳር ትግራይ ኣብቲ ክልል ዘካየዶ ኩሎም ዓይነታት ዕደና ጠጠው ከብሎ ከም ዝወሰነ ገሊጹ ኣሎ። እዚ ካብ ፌስቡክ ገጽ ቴሌቪዥን ትግራይ ዝወጸ ሓበሬታ፣ ካቢኔ ምምሕዳር ትግራይ ኣብ መጀመርታ ለካቲት ጀሚሩ ንጥፈታት ዕደና ትግራይ ደው ከም ዝብል ገሊጹ ኣሎ። እቲ ሸውዓተ ነጥብታት ዝሓዘ ውሳነ ብዛዕባ ኣብቲ ክልል ኣዘራራቢ ኮይኑ ዝርከብ ምስ ዕደናን ወርቅን ካልኦት መዓድናትን ዝተኣሳሰር ምርመራን ምጽራይን ንምክያድ ዝዓለመ እዩ። ካብቶም ኣብቲ ዝርዝር ዝተኻተቱ ድማ ምፍራይ ዝኸበሩ መዓድናት ወርቅን ኮፐርን ዝኣመሰሉ ደው ንኽብል፣ ካብ ባህላዊ ጀሚሩ ክስካብ ዘመናዊ መሳርሕታት ንጥፈታት ዕደና ድማ ደው ከም ዝብል ገሊጹ ኣሎ። ኣብዚ ሕዚ እዋን ግን ዕደና መልክዑ ቀይሩ ብዓበይቲ ደረጃታት ዝካየድ ዘሎ ኮይኑ፣ ብዓበይቲ ማሽናት ዝተሓገዘ ስራሕቲ ይካየድ ከም ዘሎን ዓበይቲ ጎቦታት ብምፍሓር እዩ እቲ ዕደና ተጀሚሩ። እዞም ወርቂ መናፈነፍ ዝበሃሉ ማሽነሪታት ዓበይቲ ስኮቫተር ሓዊሱ ዝካየድ ዘሎ ምንቅስቓስ እዩ። ኣብዚ ስራሕቲ ተዋፊሮም ዝርከቡ ኣካላት ወርቂ ንምሕጻብ ዝውዕሉ ኬሚካላት ብሰፊሑ ይጥቀሙ ከም ዘለዉ መረዳእታታት ይሕብሩ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ትመናና። በብዘለኹሞ ሰላም ንዓኹም ይኹን። ሰላም።